فيستيفال إرترا حركة بصفحتي هجروا متأخابيو بزل ورق أنجزفون تحسوتات تفتوي جبرا بزح ملأختات نقوم نجارن أبحد أواني ركبا هجروا ما أكل بزحنة تصبغن بمخان سفيح أبركتوي هلوا فيستيفال كينوت أمبل فيستا مخانو نحبرة سب إرترا فلينا تلوا تمثال هجر أبحر قطري حقوف كابشدوش زبطات تأكيبا مزبوها هدولك رعاتيو ببينو عينات مساندواتاتي انجد مرأيا سنيتون وهداتنيو فيستيفال نبهلن لمدن عينتن هيوتن أقاباو أنبابران هزبي إرترا ينصبارا حافشو من قصاصن تسقاتات نحبرة سب بقمسا يقولح قرعات صبغان ملك هجرن يسل ማእከል ባህልን ስነ ጥበብ ኮይኑ ካምባይታን ፈጠራውነትን መሃዝነትን ይደረኽ ዘመናውን ባህላውን ሕልፉን ህልውን ተመክሮታት ታሪኽ ይወርስ ብዙሕ ኣብ ሓደ ማእከል ዝርከቦ ኮይኑ የእንገድ ብነዊሕን ጻዕርን ስራሕን ሰጠረ ሃብታም ተመክሮ ንነጋዳን ካብ ዓመት ናብ ዓመት ኣብ ትሕዝቶን ኣቀራርባን መለሳን ፍሉይነትን ክፈጥር ጸኒሑን ኣሎን نفس وقف عمز وصتيمان اواننتون اقداسنتن بزطمت حساب زدالو اوصا هاجر زنبر ايرتراوي ناي مبهال بايتان مفتار حدنتون هاجراو مننتون نمترار معبلتا صورون عالم مقلاط قدمي حرنت جمرن اتفتات فيستيفال دحرنا صنوتون عامت مص اوشتا هاجرن من العالم بلوع المعرجي صمبلالو إذا أفلي مدرات تنبر زلا فيستيفال إيرترا كتشر عصر شموتنون أب كنة السلام نزلاق معبال زوانا حدش معراف نقاسقاس لمعات السخاء بمهلاوة زيادة عزنة تعز سلام مقصانات محزنة حبراوتنن من الملآن مدققافن بعبي والسلام نزبا ورقاتن معبالا أمن مسرس لزخانا سلام نزب إيرترا زيارة ترقم المغالتن اللواء من سلام زبط انواغاز خفل حبرة سب إيرترا ميزانا كبدتان أتنعي ردا
ዓመታዊ ፌስቲቫል ኤርትራን ማሕበረኩም ጅዳን ከባቢያን ድማ ራእይ ብዕዮ ኣብ ትሕቲ ዝብል ቴማ ካብ 21 ክሳብ 23 ሕዳር 2018 ብዝተፈላለዩ መደባት ተጸሚሉ ላዕለዋይ ልኡኽ መንግስቲ ኤርትራ ሚኒስትር ጉዳያት ወጻኢ አቶ ዑስማን ሳልሕ ነቲ ፌስቲቫል መሪቕ ድሕሪ ምኽፋት በጠቕላሊ ቆንስል ሃገር ኤርትራ ኣብ ጅዳ አቶ ዓብዱራሕማን ዑስማን ሓላፊ ህዝባውን ቆንስላውን ጉዳያት አቶ ሳልሕ መሐሙድ ሳበ ኣብ ወንበር ማሕበረኩም ኤርትራውያን ኣብ ጅዳን ከባቢያን አቶ መሐመድ ሐሰን ዓዱላይ ሓለፍቲ ጨናፍር ማሕበራትን ካልኦት ተሰንዩ ነቲ ብተማሃሮ ኣግራዊ ቤት ትምህርቲ ኤርትራ ኣብ ጅዳን መንእስያ ትግረፍ ንዝተዳለወ ምርኢት መዞን ሰንዓን ስላዊ ምርኢት ድሕሪ ምዕዛብ ብኣዳለውቲ ሰፊሕ መብርሂ ቀሪቡሉ ሚኒስትር ዑስማን ሳልሕ ነቲ ንምሃዝነትን ኤርትራዊ መንእሰይ ዝገለጸ ስራሓት ዘለዎ ኣድናቆ ድሕሪ ምግላጽ ነቶም መንእሰያት ድሕሪ ምትብባዕ ብኣባላት ሃማልየ ጨንፈር ጅዳ ዝተዳለወ ምርኢት ኢደ ስራሓት ንባህላዊ መግቢ ተዓዚቡ ጠቕላሊ ቆንስል ሃገር ኤርትራ ኣብ ጅዳን ከባቢያን አቶ ዓብዱራሕማን ዑስማን ኣብ ዘቕረቦ ናይ መኽፈቲ ቃል ላዕለዋይ ልኡኽ መንግስቲ ኤርትራን ተሳተፍቲ ፌስቲቫል እንኳዕ ደሕኒ መጻእኩም ድሕሪ ምባል ፌስቲቫል ማሕበረኩም ጅዳን ከባቢያን መቐጸልታቶም በብዓመት ክካየዱ ጸኒሑን ሓድነት ጥምረትን ልዑል ውዳቤን ማሕበረኩም ኤርትራውያን ኣብ ጅዳ ዘረጋግጹ ፌስቲቫላት ምዃኑ ኣረድዩ እዚ ሃገራዊ ምትእኻብ ብዓወት ክካየድ ልዑል ተራ ዝተጻወተት ኣዋሃዲት ኮሚቴ ሽማግለ በዓላት ድማ ኣመስጊኑ ክቡር ጋሻና አቶ ዑስማን ሳልሕ እንኳዕ ብደሓን መጻኻ ህብሎ ኣፍቁዱለይ ቀጺሉ ሎሚ 21/11/2018 ብክቡር ሚኒስትሪ ወጻኢ ጉዳያት አቶ ዑስማን ሳልሕ ፌስቲቫልና ተኸፊቱሎ ብቀያሕቲ ዕምበባ ኣግራዊ ትምህርቲ ኤርትራን መንእስያ ስግደፍን መዛሙርን ካብ ዝሓሊፈ ዝብለካ ይብለይን ዘርእሳ ብዛዕባ ሳዕቢናትን ወልፍን መንእስያት ክኽተልዎ ዝግብኦም ስነ ምግባር እትገልጽ ድራማን ካልኦት ዝተፈላለዩ ስነ ጥበባዊ መሳነዶታት ምስ ቀረቡ ውድድር ቅዲ ክዳንን ማይምን ብመንእስያት ከምኡ ንኹሉ ተዓዛቢ ብፍላይ ድማ ህፃናትን መንእስያትን ሰሓቡ ወለዲ ዝተሳተፎ ኣዛነይቲ ውድድራት ተኻይዶም ላዕለዋይ ልኡኽ መንግስቲ ኤርትራ ሚኒስትር ዑስማን ሳልሕ ዓውታት ዝተፈላለዩ ውድድራት ዝተዳለወሎም ሽልማት ዓዲሉ ንጥፈታት ፌስቲቫል ንኹሉ ኤርትራዊ ነባሪ ዘሳተፈ ሰሚናር ላዕለዋይ ልኡኽ መንግስቲ ኤርትራ ከምኡውን ንድምፃውያን ተኽለወዲ ትኹል ፋጥማ ኢብራሂም ሄለን ጳውሎስ መንእሰይ ድምፃዊ ሳልሕ መሐመድ ሳልሕን ዝጠርነፈት ጉጅለ ባህሊ ምስ ኤርትራዊ ሙዚቀኛታት ኣብ ጅዳ ብምውሃድ ዘካየደቶ ባህላዊ ምሽት
لعلوي لخ منجستي إرترا منيسر عثمان صالح باقات أمن فيستيفال محبركم جدان كبابيان بزعبا مسرح سلام إرتران إثيوبيان نعوس عابو معبالتاتن قبل علي إرترا تسعرون مفتار بزعبا استقال موليد نمبدهن هزب منجستين إرترا زرعيو حيال بدهن بزملك السفيح سيمينارا كايدو زخدنايو توعي مجدي كلها ناس نبرنايو توعي مجدي حساب كندي شكر كم زنبره مفلاتو أرزيا قداسي سلازي إزي سمينار زي أبقات أمي الجداز تلعللو رجعتن سلاما مس إثيوبيا زسفنلو وان يكايد كم زلو بزحات بالضغوطات سعرنا زسجرنا اللون بزحات عدلات ون زخسب لون واناتي سلام مجارجة تقديدو تويغا تقديدا كابت سلمات نبرهان زعتنا اللوان إزوان زي وان حقوس وان فخري وان كبرت وان بلتسقنا وان لمعات وان متحققاز متحققاف إيو سلزي يوهانا منيسر عثمان صالح كاب قنوع مسمرنا نمقلاي بزوح كهوتوتنا كم زفتنو قداي دوب باهقراو حقيز تملكت ممخانقن حرقت كنقبر فقادنياتات كم زين برنان أمود أتادما مرقت إنا يتعاويتو هزبو منقسن إرترا سالات تسأميموت أنعن خالوت أبنس بمخان توعاتو كم زمسكرا أرديو بمسارات مجلس منيسر عثمان صالح إرتراز لعالم رالاو بايتاني روان اللوان هزبن منقسن إرتراز خدنايو تواي من قديز حلفو مسانا خلاتن داجيمون بزريوان خبدز زسكورا شقرن انتهينتن تنعات منقسن هزبن إرترا بلكع كردايت قمون هزبي إرتراز نبرس سقات بمقنطاتو زتخلوفو مدبات لمعاتنا بزحايل زكايدلو زتخسرو عدلات أبزحويلو وان مهلاونا منيسر عثمان أرديو اجي اب كمزا مسألة هموت ويكا خونتات نحنا كمي غيرنا توديبنا كنقالسكي إلنا حنتا هاجر تمعبل انتخينا اتتكالاتا وننابزحن نعبين زخين كنكلاخل انتخينا جن قرطو ناخوني زخين قرطو ناخوني نابني اشتين نابلن زخين سلازي تتكالاتنا نجزار أسون قرطو خيدو سبات وسيدهم من سيات راح يكونون عبيدون كابتكالاتنا خيدهم سلازي تي قرطو سرعات مقام نجزار أسو نيتي ناي تنصلو تصابقات نممكات زجبرنا قداي مسلنا مدوان أبلعلنا كل عينت ألمات فنيو تنك مبتان زيرقات نزوبانا توهينون تخصيصنا أمود أتاقن اتحاكي سلستقاهدة ناي سلامنا دلي سلستأمنلون أبلعلنا حيلا عمتات أنا عزيف تحوي قرات العيلو دحم بالون متكلنا كوا انت سعاري كنك أسن تخوينا كبابنا ونك أسن سلزلو أبزوبانا سلامن حبرا ومردان مسفان بزعالك نسرح مخانا قليتو مسلنا مدوان أبلعلنا كل عينت ألمات فنيو تنك مبتان زيرقات نزوبانا توهينون تخصيصنا أمود أتاقن اتحاكي سلستقاهدة ناي سلام دليتنا سلستأمنلون أبلعلنا حيلا عمتات أنا عزيف تحوي قرات العيلو دحر مبالون متكلنا كوا انت سعاري كنك أسن تخوينا كبابنا ونك أسن سلزلو أبزوبانا سلامن حبرا ومردان مسفان بزعالك نسرح مخانا قليتو قرات بستفل عليه عينت كقالت سنيه سلازي حزبنا دحنت حجرنا إليه ندحنتنا حجرنا تقاليشي مكيتي بمرحنة نايزمين قستزي
ሚኒስተር ዑስማን ሳልሕ ኣብ መወዳእታ ፌስቲቫል ማሕበረኮም ጅዳን ከባቢያን መግረጃ ጸልማት ኣብ ዝተቐንጠጠሉን ሓያል መኸተና ኣብ ዝረጋገጸሉ እዋን ይካየድ ብምህላው የውሃኖ ገሊጹ ብድሕሪ እዚ ህዝቢ ከም ወትሩ ዑዙ ስታፊኡ ክቕጽል ጸዊዑን ብተሳተፍቲ ንዝቐረቡ ሕቶታት መሊሱን ሕራይ ብጣዕሚ ኸነመስግነካ እንከለና ኣብቲ ምእተው እውን ኢልካ ልክዕ ካብ ጥውዋይ መገዲ ናብ ትኽ ዝበለ መገዲ ከም ዝኣተና ካብ መጋረጃ ጸላም ከዓ ናብ ብርሃን ከም ዝበጻሕና ዓለም መስኪርዎ ህዝብና መስኪርዎ ህዝብና እውን ኣብ ሓጎስን ኣብ ደስታን ኣሎ ክቡር ሚኒስተር ብልክዕ እቲ ዝበልካዮ ኣገላልጻ ወይ ከዓ ኣረዳድኣ ህዝቢ ዓጊብሉ ክኸውን ናይ ግድን ድሕሪ ሰላም ካልእ ሰላም መፍትሒት ናይ ኩሉ እያ ኣብቲ ካልእ ገዲፍና ኣብቲ ናይ መንእሰያት ህዝቢ ኤርትራ ንህዝቢ ጅሆ ጌርካ ንህዝቢ ኣታሊልካ መንእሰይ ካብ ዓዱ ኣውፂእኻ ኣብ ባሕሪ ኣብ ኩሊት ምሻት ኣብ ሰሃራ ከም ዝጠፍእ ተገይሩ ተመስኪር እዩ እዚ ብልክዕ ሓሊፍናዮ ኢና ክንሓልፎ እንከለና እውን እዚ ካብ ተመክሮ ክንወስዶ ኣለና ህዝብና ከመይሉ ጠፊኡ ንዓና ትምህርቲ ኮይኑና ኣሎ እዚ ትምህርቲ እዚ ሕጂ እውን እሳቶም ኣብ ኣውሮጳ ገነት ኣሎ ብርሃን ኣሎ ጽቡቕ ኣሎ ኢሎም ከም ዝወሰድዎ ኣሎ ንሕና ኣብ ስዑድያ ንርከብ ህዝቢ እውን ብልክዕ እዚ መንግስቲ እዚ ከምስገን ይኽእል እዩ ህዝቢ መንግስቲ ስዑድያ ክሳብ ሕጂ ሓብሒቡናን ዕቁብናን ጸኒሑ እዩ እታ ገነት ግን ተወዲኣ እያ ክነግረካ ሕጂ ከምቲ ዝተባህለ ንዝተሓለፈ ክፉእ ግዜ ሓሊፍና ኣብ ሰላም በፂሕና ኣለና እዚ ግዜ እዚ ከዓ ብፍላይ ከም ኩላና ንፈልጦ ብፍላይ ኣብዚ ከባቢ ዝነብር ዘሎ ህዝቢ ሓደ ርዱእ ፀገም ኣለዎ ኣብዚ ከባቢ ክነብር ከም ዘይክእል ዳርጋ ተበፂሑ ኣሎ ምናልባት መንግስቲ ሕጂ ዘይገበረልና ሕጂ ከም ዘይሰርሓልና ክንብል ኣይንኽእል ኢና ናህናን መንግስትናን ብቐረባ ስለ ንፋለጥ ግን ኣነ ከም ሕቶ ዳሓቶ ምናልባት መንግስቲ እውን ከም መደብ ሕይዎ ስጋብቲ መግለፂ ዝህበና እዚ ህዝቢ እዚ ግን ኣብዚ ከባቢ እዚ ናይ ምንባር ዕድሉ እንዳፀበበ ኸይድ ስለ ዘሎ በታ ዘለዎ ድስቲ ዘለዎ ድስቱ ከበርቱ ዘለዎ ከበርቱ ሕዩ ኣብዓ ዓዱ ተሰኪዑ ክነብረሉ ዝኽእል እሞ ኣብኡ ኮይኑኻ ፈጣሪ ስራሕ ስለ ዝኾነ ስራሕ ባዕሉ ታሕተርተር ክብል ክኽእል መታን እዚ ዕድላ እዚ እንተዝፍጠር ናይ ባሓቂ ጽቡቕ ነይሩ የቐኒየለይ ዘለኣለማዊ ኮይኑ ስዋዕትና እንኳ ኣብዚ ጽቡቕ ምሸት ኣብ ናይ ዓወት ናይ ኤርትራ ኣራኸበና ይብላ ቀዲመ ካልኣይ ድማ እዚ ህዝቢ እዚ ካብ ግዜ ሰውራ ጀሚሩ ኣብ ጎና ቃልሲ ጠጠው ኢሉ ደዕወተ ኮይኑ ተመሊሱ እውን እዚ ዛልም ዝኾነ ጃኢር ክበባ ምስ መፀ እውን ኣብ ኤርትራ ዘሎ ህዝቢ ቀዳማይ ክኸውን ከሎ ካልኣይ መርከዝ ሒዙ ተረኸበ ህዝቢ እዚ ህዝቢ ብቅድሚኻ ዘሎ እዩ ሕጂ ድማኒ ብሽግር ድማ ቀዳማይ ህዝቢ ኮይኑ ኣሎ ምክንያቱ ኣብዛ ዓዲ ዝነበረ ብፅቡቕ ዝነበረ ህዝቢ ኣብ ሽግር ወዲቑ ኣሎ ሰላም ካብ ኮነ እተን ባቡራት ክጅምር ኣለዎን እዚ ህዝቢ እዚ ቆላሕታ ክግበረሉ ኣለዎ ኣብ ክንዲ ናብ ሳልሳይ ሃገር ስደት ሕጂ ንዓዱ ቆላሕታ ገብር ኣለዎ ኩሉ ሽግሩ ተሓቲቱ ሽግሩ ሪኢኹም መፍትሒ ክትረኽብሉ ከምቲ ግዜ ሰውራ እንድሕሪ ናፅነትን ጠጠው ዝበለ ምስ መንግስቲ ድማ ሕጂ ቆላሕታ ክገብረሉ እየ ዝብላ ኣነ ማሕበር ዋይት ኣብዚ ዓዲ ዘሎሲ ኩልና ንፈልጦ ኢና ማለት ኣብ ሃገር ተወፋይነት ዘለዎ እንደገና ኣብ ውሽጣዊ ፀገማቶም ሽግሮም ፈቲሖም ንህዝቢ ከየሸገሩ ባዕሉት ማሕበር ሽግር ዝፈትሕ ነበረ እዩ እዚ ማሕበር እዚ ክንሪኦ እንድሕር ኮይናስ ናብነት ቅድሚ ኣብ 83 ተመስሪቱ ካብኡ ማሕበር መጓዓዝያ ተባሂሉ ብድሕሪኡ ማሕበር ዋይታ ተፈልዩ ኣብቲ ማሕበር መጓዓዝያ ከሎ ኣብ ግንባር ናይ ናደውዲ ገለ ዝፈረሰሉ ንዘከረኒ ከባቢ ብሽክለታት ነበርናሉ ዓብ እጃም ክሳብ ልዕሊ 100 ገለ እንትኸውን ኣበርኪቱ ነይሩ ካልእ ኣብዚ ናይ ማሕበር ዋይት ክንሪኦም እንድሕር ኮይናሲ ከም ብወገነይ ኣፍልጦ ዘለኒ ብፍላይ ኣብዚ ናይ ወራር ወያነስ ተወፋይነት ድዩ ዝገብርዎ ዝነበሩ ስድራ ቤት ስዋኣት ኣብ መሓዝዩ ኣብ ኢንሹራንስ ዘበርክትዎ ዝነበሩ
ቀሊል ኣይኮነን ተሳተፍቲ ኣብ ዝሃበው ርእይቶ ኣብዚ ዓመት ዝካየድ ዘሎ ፌስቲቫል ማሕበረኮም ጅዳን ከባቢያን ኣብ ሃዋዊ ሰላምን ንጽንዓት ህዝብን መንግስትን ኤርትራ ዘመስከረ መልዓል እቲ ኣብ ልዕልና ዓመታት ጸኒዑ ዝነበረ ዘይፍትሓዊ እገዳን ይካየድ ብምህላው ድርብ ሓበን ምዃኑ ሓቢሮም ዝጽበዩና ዘለዎም መደባት ህንጸት ሃገር ከም ወትሩን ምዕዋት ዘለዎም ድልውነቶም ኣረጋጊጾም ንመላእ ህዝቢ ኤርትራ ድማ ይውሃኖም ገሊጾም أنا باللي سنة قروم الحلفة شعب إريتريا دي بسنة 1910 بقروم الحلفة حكومتنا وبسلام لركبناه قل ربينا نحمده وقل رحيب قبيلنا إريتريا أسألنا يا ربي دي بالله بصحيكا بالله مثل حكومتك ومثل جيشك تعاوتك ودي بعباية بطرك ودي بعباية بصحكا دنبي قل له أول قل ربنا حمد وحري قل قوات الجيش السامد يقولون حمد وقل لا باتصير هلا وقل سنة حداث إلا سنة يوم 1900 و 2918 صح و19 2019 دي بقى ايه كما 2018 لحلفت بسلام لركبناه بحبن لبصحناه بحكومتنا لقبا وبجيشنا وبشعبنا كمسلوا 2019 السلام قلت قبا قلنا ودي بعباي قلت قبا قلنا ودي الازدهار قلت قبا قلنا نتمني ሃገራዊ ምትእኻባት ንዓለም እቲ ዝዓበየ ጸጋና ዝኾነ ስጡምን ሓድነትና እንጸባርቐሉን ንተካኢ ወለዶ ብዛዕባ መንነቶምን ታሪኾም ዝወርስሉ ብሉጽ ኣጋጣሚ እዩ እዚ ፌስቲቫል ብዓወት ክዛዘም ኩሉ ነባሪኡ ኢጃሙ ኣበርኪቱ ውፅኢት ናይ ሓባር ጻዕሪ ብምዃኑ ድማ ዓመት ንዓመት ይድገመና ብዝብል ፍሱህ ሃዋህብ ምንባሩ ተሳተፍቲ ይምስክሩ
عطش مرعي نزفعك نبدأ تفعري هاي كذب هاي كلام تسمو إلى الله هاي كان بطوي وبتقولي حتى تعيروا ترى يتمزج أبدا الدياري ترى نقول له حبيرو ستان وبتقولي حتى تعيروا ترى يتمزج أبدا الدياري ترى نقول له حبيرو تعود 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 يزرع عجوة على فلو بس عجوة حبيت